ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስትና ንግሆ ትንስእ ኢልና መስትያት እናጠመትና ኣብ ሽቓቕ ገጽና እናተሓጸብና ንገብሮ ባህሪ ኢና ክንርኢ። መብዛሕትኡ ግዜ ነፍስና ኣብ መስትያት ክንሪኣ ከለና ዝበዛሕና ንነፍስና ኣዚና ጨካናት ኢና። እንታይ ማለት እዩ እዚ? ንመልክዕና ኩሉ ግዜ እቲ ዝኸፍአ ጎኑ ጥራይ እዩ ዝረኣየና ንዓና። ናይ ዝበዝሐ ሰብ ጸገም ድማ እዩ እዚ። ኣብ ኣዋልድ ወይ ኣብ ኣወዳት ይብል ኣለኹ። ምናልባት ካብኡ ናብኡ ብዝሒ ናብ መስትያት ትኸዶ፣ ንሱ መሊሱ ናብ ልዕሊ ነፍስኻ ዘለካ ክሪቲክ ከበርትዖ ይኽእል እዩ። እዚ ክብል ከለኹ ሕጂ ደቂ ኣንስትዮ ብተፈጥሮአን ብዙሕ ግዜ ናብ መስትያት ከይደን ገጸን ክርእያን ነፍሰን ክፍትሻን ዝፍትና ፍጥረት ስለ ዝኾና፣ ዝያዳ ንሳተን ድማ ንነፍሰን ክሪቲካል እየን ዝኾና ማለት እዩ። ስለዚ ምልክዑ ድየ ኣነ? መልክዐይ ከመይ እዩ? ሰብ ከመይ ይርእየኒ? ብኸመይ ይሓስበኒ? ኣካላተይ ከመይ እዩ? ገጸይ ከመይ እዩ? ዝብል ሕቶታት ብኣፍና እንተተዘረብናዮ ኣብ ሓንጎልና ዓቢ ቦታ ዘለዎን መዓልታዊ ድማ ንዝክሮ ኣርእስትን እዩ። መቸም ኣብዚ ምዕቡል ዓለም ንነብር ዘለና ብመስትያት ከይሓለፍና ንውዕል ክንብል ኣይንኽእልን ኢና። ገጽና ክንሕጸብ ኣብ ሽቓቕ መብዛሕትና መስትያት ኣለና። ሕጂ እቲ ሕቶ ክንደይ ግዜ ኣብ መስትያት ተጥፍእ? እንታይ ኢኻ ትርኢ ኣብ መስትያት ንገጽካ ክትሪኣ ከለኻ? ነዚ ኣርእስቲ እዚ ካብ ሓደ ዓብዪ ሳይንሳዊ ምርምር ክልተ ሰለስተ ሪሰርች ፔፐርስ ዝመጸ እዩ። ስለዚ ነፍስና ንኽንፍትሽ፣ ኣተሓሳስባና ንኽንዕሪ ሓጋዚት ክትከውን ትኽእል እያ እዛ ቪድዮ። ስለዚ ካብ መጀመርያ ላይክ ሃብዋ፣ እታ ላይክ ኣብ ታሕቲ ዘላ ክሊክ ግበርዋ፣ ክሳብ መወዳእታ ድማ ተኸታተልዋ እናበልኩ ናብቲ ትምህርቲ ክንኣቱ። ኣርእስትና Am I attractive? ኣነ ሰሓቢ ሰብ ድየ? ከምኡ ድማ Why we get so harsh in our looks? ኣብ መልክዕና፣ ኣብ ነፍስና ኩሉ ግዜ ስለምንታይ ብርቱዓት ነቐፍቲ ንኸውን ኢና ክንርኢ። So እታ ቀዳመይቲ ነጥቢ Am I attractive? ንዓኹም እየ ዝሓተኩም ዘለኹ። ኣነ ስሕበት ናተይ ከመይ እዩ ይብለኩም ኣለኹ። ምናልባት ፊድባክ ክትቡኒ ትኽእሉ ኢኹም። I'm kidding። እንተሂብኩምኒ I don't care, but እታ ኣርእስቲ ኩሉ ግዜ ኣብ ነፍስና ዘላ ኣርእስቲ እያ። ኣነ መልክዐይ ከመይ እዩ? ሰሓቢት ድየ? ሰሓቢ ድየ? ዝብል ኣርእስቲ ኣብ ርእስና ቦታ ኣለዎ እዩ። This question we've all asked ourselves. እዛ ሕቶ እዚኣ ኩልና ነፍስና ንሓታ እያ። When we look into the mirror, most of us answer this question with an emphatic no. መብዛሕትና ኣብ መስትያት እናጠመትና ኣነ ጽቡቕ ድየ? ኣነ ሰሓቢት ድየ? ኢልና ክንሓታ ከለና ነፍስና ሓንጎልና ጥምት ጥምት ኣቢሉ ቀልጢፉ no እዩ ዝብል መልሲ እዩ ዝበና ዝበዛሕና። ስለዚ by default ሓንጎልና ናብ ኔጋቲቭ እዩ ዝጥምት። ልምድና ኣተዓባብያና ኣብ ኩሉ መድረኽ ህይወትና ክንሪኦ ከለና ነቲ ኣሉታዊ ነገር ኢና ዝያዳ ኣድህቦ ንህብ። ስለዚ መልክዕ ኣይኮንኩን፣ ዋላ እቶም ዝጸበቑ ዋላ እተን ዝጸበቓ ኣዋልድ ኣብ መስትያት ክጥምታ ከለዋ ንሰን እውን ከምኡ እዩ ዝረኣየን። This is a result of a big research. So we are all self-conscious and everyone has a natural tendency to judge their own looks more harshly than they would do others. ጌልብ ቲስፑስኪ ዝተባሃለ ሳይኮሎጂስት ይሕብረና ኣሎ። እንታይ ይብለና ኣሎ? ንካልኦት ሰባት መልክዖም ነቆናጽብ ንኸውን፣ ንንዕቕ ንኸውን፣ ንጸርፍ ንኸውን፣ ንፈርድ ንኸውን። መብዛሕትኡ ሰብ ግን ኣብ መልክዕ ናይ ካልኦትን ኣብ ነፍሱን ክመጽእ ከሎ ንነፍሱ እዩ ብዝበርትዐ ቃላትን ብዝበዝሐ ብዝኸፍአ መንገድን ዝገልጽ። ኣብ ነፍስና ጨካናት ኢና። ብዙሕ ግዜ ከይተረዳእና መልክዕና ኩሉ ግዜ ኢና ነቆናጽቦ፣ ንኣካላትና፣ ንሓንጎልና፣ ንብልሕና ኩሉ ግዜ ናይ ምቁንጻብ ባህሪ ኣለና ሰባት። ሰብ ዝገብረልና ዝቐለለ እዩ። እቲ ዝበርትዐ ሰብ ኣብ ነፍሱ እዩ ሞር ሃርሽ ዝኸውን። ወይ ኣብ ነፍስና ክኸውን ከሎ ብርቱዓት ኢና ንኸውን። ብነፍስና ብደቂቕ ኢና ንጥምታ፣ ከምኡ ድማ ነቐፌታ ንህባ። እዚ ድማ ጽቡቕ ኣይኮነን። የስ፣ መሰረት ናይዚ ኩሉ ሚድያ ክኸውን ይኽእል እዩ። ኣብ ኢንስታግራም፣ ኣብ ገለ፣ ኣብ ሜጋዚን፣ ኣብ ፊልሚ፣ ኣብ ቴሌቪዥን ንሪኦ ጽባቐ ከመይ ክኸውን ኣለዎ፣ እንታይ ክመስል ኣለዎ፣ ኩሉ ካብኡ ንጽሎ ኢና። ካብኡ ንላዕሊ ግን ይብለና እዚ ሪሰርች ሳይኮሎጂስት say that there are two reasons for this. ኣብ መልክዕና ክሪቲካል ምዃንና ክልተ ነጥብታት ክህልዋ ከላ ይብለና። One, our looks are very crucial to us. Others' beauty doesn't affect our life as much. ሓደ ቀዳማይ ኣብ ነፍስና ክሪቲክ ንኸውን ወይ ከዓ ብጥብቂ ንነፍስና ንከላኸላ ንከታተላ መልክዕና። ቀዳማይ መልክዕና ኣገዳሲ እዩ ንዓና። ነፍሲ ወከፍ ሰብ መልክዕ ናቱ ናታ ኣገዳሲ እዩ ንዓ። ብመንጽሩ ናይ ካልኦት መልክዕ ገለ ጉድለት ኣለዎም ድዩ የብሎምን ኣገዳሲ ኣይኮነን። የስ ምጥማት ኣሎ እዩ ገለ ኣሎ እዩ፣ ግን ንኣብነት ብግሩፕ ኮይንካ ዝተሰኣልካሉ ስእሊ ኣርባዕተ ሰባት ኮይንካ ክትሪኦ ከለኻ ነፍሲ ወከፍ ሰብ ኣበይ ይጥምት ኣሎ ትፈልጡ ዶ? ኣብታ ስእሉ ጥራይ ይጥምት ዘሎ። ካልኦት ከመይ ኣለዋ ኣይርእን እዩ። ስለዚ ኩሉ ግዜ እንታይ ማለት እዩ? ንነብስና ክሪቲካል ኢና፣ ንኻልኦት ድሕሪ ሸለል እናበልና ኢና። ማራ ካብኡ ናብኡ ሕጂ ደቂ ኣንስትዮ ናይ ምጥማት ባህሪ ኣለወን። ኣብ ናይ ካልኦት እውን እንተኾነ ኣብ ኣወዳት ክትሪኦ ከለኻ ግን ካብ ነብሱ ሓሊፉ ብዙሕ ከብል ኣይክእልን እዩ። ንከወዳድር ኢለ ኣይኮንኩን፣ ግን ብሓፈሻ ከምታ ንነብስና ንፈርዳ ንኻልኦት ከምኣ ኣይንፈርድን ኢና ይብለና ኣሎ። ካልኣይ ድማ we know our looks better than others do። ከምኡ ድማ ንመልክዕና ንሕና ዝያዳ ንፈልጦ ኢና። እንታይ ፀገማት ኣለና፣ እንታይ ገለ ክህልወና ይኽእል፣ ኩሉ ነገራትና ንሕና ኢና ንፈልጦ። That's why ኣብ ነብስና ሞር ክሪቲካል ንኸውን ይብለና። Number 2, why so harsh on ourselves? ፅቡቕ ድየ ፅቡቕ ኣይኮንኩን ዝብል ንርኢ ፀኒሕና። ሕጂ ኸ ስለምንታይ ኢና ኣብ ነብስና ብርቱዓትን ፈረድትን ሓያላትን ንኸውን ንዝብል ድማ when it comes to our looks, given the choice, would you pay attention to what could make us look good or to what could make us look bad? እዛ ሕቶ ናባኹም ከምፅኣ እየ። ዝኾነ ምርጫ ኣብ መስትያት ክትጥምቱ ከለኹም ኩሉ ግዜ ኣይናይ ክፋልኩም ኢኹም ትርእዩ? እቲ ፅቡቕ ክፋል ናይ ገፅኩም ዲኹም ትርእዩ ወይስ እቲ ክፉእ፣ እቲ ሕማቕ ጉድለት ዘለኩም ኢኹም ትርእዩ? እዚ ኣገዳሲ ነጥቢ እዩ። ነብስና ኣብ መስትያት ክንጥምታ ከለና መጀመርያ እቲ ኣብ ገፅና ዝረኣየና ድዩ ኣብ ገለ ዝረኣየና ኣብ ገለ ጎደሎ ዘለና ኮይኑ ዝስምዓና ንሱ ድዩ እቲ መጀመርያ ዝረኣየና ወይስ እቲ ፅቡቕ ናትና፣ እቲ ዓይንና፣ እቲ I don't know ኣብ ነብስና ፅቡቕ ንርእዮ ንሱ እዩ ዝረኣየና? እዚኣ ኣገዳሲት ሕቶ እያ፣ ነፍሲ ወከፍና ክንምልሰላ ኣለና። መጀመርያ መስትያት ክትርኢ ከለኻ ኣብቲ ዘለካ ጉድለታት ዲኻ ትጠማምት ወይስ ኣብቲ ዘለካ ብልጫታት ኢኻ ትጥምት? እዚኣ ኣስተውዕሉላ። As we are more afraid of what could make us lose and so መብዛሕትና ደቂ ሰባት ካብ ምስዓርን ካብ ምዕዋትን ምውዳቕን ንምውዳቕ ኢና ንፈርህ። ንኣብነት ኣብ ብዙሕ ሪሰርች ኣሎ እዚ፣ ከምዚ እንድሕር ኣጋጢሙ ፅቡቕ ንኽትረክብ ኢኻ፣ እንተኾይኑ ግን እንተወዲቕካ ኸ ገለ እንድሕር ኢልካ ምርጫ ሂብካዮ ሰባት ካብ ክሳራ ክሃድሙ እምበር ናብ ዓወት ኣዝዮም ኣየቕንዑን እዮም ብዙሕ ግዜ። ስለዚ ኣብዚ ድማ እቲ ንዓና ክጎድኣና ዝኽእል ወይ ሕማቕ ከምስለና ዝኽእል ደኣ ንርኢ እምበር እቲ ንዓና ፅቡቕ ዘምስለና ነገር ብዙሕ ዋጋ ኣይንህቦን ኢና። So we focus more on negative points። ኩሉ ግዜ ኣድህቦና ኣተኩሮና ኣብቲ ኣሉታዊ ጉድለታት ናትና እዩ። We check all our flaws when we look into the mirror። መጀመርያ መስትያት ክርእዩ ከለዉ ዝበዝሑ ሰባት ጉድለታቶም እተን ደስ ዘይብልኦም ክፋላት ነገራት ዘሎ ኣብአን እዩ። ብዙሕ ሰብ ንኣአን እዩ ክፈታትሽ ዝውዕል፣ ከመይ ገይረ ይኣልየን ገለ መለ ክብል ዝውዕል ማለት እዩ። So but we often give a balanced assessment to others። ከምኡ እዚ ሳይኮሎጂስት ይብለና ኣሎ። ልክዕ ድማ ንነብስና ኩሉ ኣብቲ ሕማቕና ጥራይ ክንጥምት ከለና ንኻልኦት ሰባት ግን ርትዓዊ ዝኾነ ወይ ከዓ ማእከላይ ገምጋም ሂብና ኢና ንመልክዖም ንገልፆም። ስለዚ ከምቲ ንነብስና ክሪቲካል በቃ ሓደ ብሓደ ንቆፃፀራ ንኻልእ ሰብ ከምኡ ኣይንቆፃፀርን ኢና። እታ ነጥቢ ኣብዚኣ እያ ዘላ። It is a fact that if you spend more time examining your flaws and little time appreciating your good points, the flaws will stick out in your mind. ካብዛ ናይ ሎሚ ቪድዮ ነዚኣ ነጥቢ እዚኣ ጥራይ ሒዝኩም ተኸይድኩም I'm happy። እንታይ ንብል ኣለና? ኩሉ ግዜ ኣብቲ መስትያት ክንጥምት ከለና እቲ ናትና ጉድለታትን እቶም ናትና ፅባቐን ኣለዉ። ኩሉ ግዜ ኣብቶም ጉድለታትና ጥራይ ኣተኲርና ንሰርሕ ንጥምት እንተኾይንና እዞም ጉድለታት ኣብ ርእስና ዓቢ ቦታ ክሕዙ እዮም። ኩሉ ግዜ ድማ ንዕኦም ኢና ክንሓስብ። ሰባት ክጥምቱና ከለዉ ነቶም ጉድለታትና ነቶም ፀገማትና ጥራይ ዝርእዩ ዘለዉ ኮይኑ ክስምዓና እዩ። ስለዚ we have to be very careful ኣብዚ። ምክንያቱ ንስኻ ንዓኻ ዘይመሰለካ ገለገለ ሰባት ሕጂ ይፅሕፉለይ እዮም ንዓይ ከምዚ ኮይኑ መልክዐይ፣ ከምዚ ኮይኑ ፀጉረይ፣ ከምዚ ገለ። ንሶም ከምኡ ስለ ዝሓስቡ ዘለዉ ብዙሕ ግዜ ከምኡ ዘጋጥሞም ዘሎ ይመስሎም። ስለዚ ኩሉ ግዜ ኣብቲ መስትያት ንጥምቶ ነገር ክንጥንቀቕ ክንክእል ኣለና። ኣብ ውሽጥና ኣብ ውሽጢ ጉድለት ዘለዎ ጉድለቱ ጥራይ ዝጥምት ኣብ መስትያት ደገ ምስ ወፀ ሰባት ንዑ ጥራይ ዝርእዩ ዘለዉ ይመስሎ። And that's not a good thing. Now እንታይ ክንገብር ኣለና ክንርኢ ኢና። How to deal with this kind of issues። እዚ ንነብስና ኣሉታዊ ኣጠማምታ ንመልክዕና ኩሉ ግዜ ሓሕማቑ ምጥማት እንታይ ክንገብር ንኽእል? So how can we achieve a more balanced view of our looks? It is a question, it's a tough question considering that even the most beautiful people can sometimes be down about their looks. So እቲ ቀንዲ ዕላማና ሕጂ ከመይ ጌርና ንነፍስና ወይ ንመልክዕና ማእከላይ፣ ምናልባት እቶም ጉድለታትና ክንሪኦም ንኽእል፣ ጽባቐና ድማ ክንሪኦ ንኽእል። ከመይ ጌርና መልክዕና ርትዓዊ ዝኾነ ኣጠማምታ ይህልወና። እዚኣ ነጥቢ እዚኣ፣ እዛ ሕቶ እዚኣ ዋላ ነቶም ፅቡቓት መልክዕ ዘለዎም ዝበሃሉ ንሳቶም እውን ንባዕሎም ተጋጥሞም ፀገም እያ። ስለዚ ከመይ ጌርና ርትዓዊ ፌር ዝኾነ ኣጠማምታ ኣብ መልክዕና ይህልወና? According to psychologist Gail Tysowski, we simply need to make an effort to pay attention to our good points. እዚኣ እታ ቀዳመይቲ ምኽሪ ካብ ሳይኮሎጂስት እዚኣ። እንታይ እያ ትብል ዘላ እሳ ድማ? ኣብ መስትያት ክንጥምት ከለና ወይ ኣብ ዝኾነ ግዜ፣ ኩሉ ግዜ መጀመርያ የስ ተሓንጎልና ናብቲ ኣሉታዊ ጉድለታትና፣ ፀገማትና እንድዩ ዘተኩር። ንሕና ግን ኣክቲቭሊ ንሓንጎልና ናብቲ ፅቡቕ ጎንና፣ ናብቲ ደስ ዝብለና፣ ስንና ድዩ፣ ዓይንና ድዩ፣ ፀጉርና ድዩ፣ ገፅና ድዩ፣ I don't know what it is፣ ኣብቲ ንዓና ቁመናና ድዩ፣ ኣካላትና ድዩ፣ whatever it is፣ ኣብቲ ንዓኻ ደስ ዝብለካ ናብኦም ከም ዘተኩር ግበሮ። ስለዚ ባላንስ ክንገብረሉ ኣለና። ናብቲ ክሪቲክ ክኸይድ ከሎ ናብቲ ፅቡቕ ድማ ክጥምትን ከስተውዕልን ከም ዘለዎ ክንገብሮ ኣለና ማለት እዩ። Appreciate what you like about yourself and over time you will begin to see yourself with a natural balance that others see you. In fact, this is where having a self-love ritual can help. So, appreciate። ንኣብነት ኣብቲ ገፅና ክንጥምት ከለና ፅቡቕ ክፋል ናይ ገፅና ድዩ፣ ኣብቲ ኣካላትና ፅቡቕ ክፋል ናይ ኣካላትና፣ ናይ ሓንጎልና ኪነ ፅባቐ እውን ክንከይድ ኢና፣ ፅባቐ ጥራይ ኣይኮነን ዘሎ። ስለዚ ኩሉ ግዜ ነቲ ፅቡቕ ነገርና እናረኣና ናብኡ ከነድህብን ብኡ ከነመስግንን ብኡ ክንኮርዕን ብኡ ክንሕጎስን ክንፅዕር ኣለና። ስለዚ እንታይ ይገብር? ከምዚ ተጌርና ሓንጎልና ባላንስ ይገብር። እቲ ኣብዚ ደሓን ከምዚ ኮይነ፣ ኣብዚ ከምዚ ኮይነ፣ ኣብዚ ግን ፅቡቕ ኣለኹ፣ ኣብዚ ከፅቡቕ ኣለኹ ስለ ዝብል ምዕሩይ ዝኾነ ርትዓዊ ዝኾነ ኣጠማምታ ይህልወና። እዚ ድማ ከም ልምዲ ክንሕዞ ኣለና። ደገ ክንወፅእ ከለና ኩሉ ግዜ ዋላ እቲ ኣከዳድናና ድዩ እቲ ኣቀራርባና ኩሉ ግዜ ነቲ ፅባቐና፣ ነቲ ንሕና ንፈትዎ ክፋል ኣካላትና ዘጉልሕ ምስ ዝኸውን ብዙሕ ኣትራክቲቭ ይገብረካ ይብሉ። ፅባቐ ቴክኒክ ኣለዎ ይብሉ። ነብስኻ ብፅሬት ምሓዝ፣ ኣካላትካ ብስፖርትን ብገለ ምክንኻን፣ ኣብ ልዕሊኡ ድማ እቲ ትኽደኖ ክዳን፣ እቲ ትጥቀመሉ ነገር ኩሉ ነቲ ናትካ ፅቡቕ ጎኒ ዘጉልሕ፣ ነቲ ናትካ ዘየተኣማምነካ ድማ ዝሽፍን ድሕሪ ኮይኑ መሊሱ ነቲ ፅባቐኻ ኢንጆይ ከም ትገብሮን ብኡ ከም ትኾርዕን ይገብረካ። ገለ ገለ ሰባት ግን ዋላ እቲ ኣከዳድንኦም ነቲ ናቶም ፅቡቕ ዘየሎ እውን መሊሱ ዘጋንን ይኽደኑ። እዚ ኸዓ ሃሳይ እዩ። ኣብቲ ንስኻ ደስ ዘይብለካ ነገርሲ ኣከዳድናኻ ዘኽፍኣሉ ተወሲኽካሉ it doesn't go well። ስለዚ ካብዚኣ ውፅእ ኢለያ ግን ጎኒ ጎኑ ክውስኸላ ስለ ዝደለኹ እየ። Number 4, how to know others' opinion of you? Yes፣ እታ ናይ ሚልዮን ዶላር ሕቶ። ኣነ ፅቡቕ ድየ? ሰባት ከመይ ይሓስቡኒ? ፅብቕቲ ዶ ይብሉኒ ኾኑ? ከም ፅብቕቲ ድዮም ዝቆፅሩኒ? ዝብል ሓሳብ ንነፍሲ ወከፍ ሰብ ኣብ ሓንጎሉ ዝመፆ እዩ። ኣከ ክንደይ ይመፀና ካልእ ኣርእስቲ እዩ። ነፍሲ ወከፍ ሰብ ግን እዚ ሓሳብ እዚ ይመፆ እዩ። ስለዚ ብፍላይ ድማ ኣብ ደቂ ኣንስትዮ ኣብ ዘበነ ኢንስታግራምን ቲክቶክን መልክዕ ኣመና ኣገዳሲ እናኾነ፣ ፀቕጢ እናተገበረሉ ስለ ዝመፅእ ዘሎ፣ that's why ኣብ ዝኾነ ዩቱብ ድዩ ኣብ ዝኾነ እንተኸድካ ብዛዕባ ፅባቐ፣ እንዳ ፅባቐ ክዳውንቲ ወይ ገለ እንዳ ፅባቐ ናይ ገፅ ገለመለ እንዳ ክሬማት ኣቲኻ መወዳእታ የብሉን እቲ ፕሮዳክት። Why? Because there is a lot of demand ኣብዚ ዓውዲ እዚ፣ እቲ ማርኬት፣ እቶም ካምፓኒስ ድማ ፅቡቅ ገይሮም ይፈልጥዎ እዮም። So, of course, most of us really want to know how other people perceive us. It's difficult to work out, but new research has provided us with some clues. So, ሰባት ይፈትውና ድዮም? መልክዕና ከመይ ይርእይዎ? ኩልና ኣብ ሓንጎልና ዘለና ሕቶ እዩ። ሳይንሳዊ መፅናዕቲ ብዙሕ ግዜ ተገይሩ ነዚ ኣብዚ ክሕግዘና ዝኽእል መብርሂ እውን ሂቦምና ኣለዉ። That's really good። ድሕሪ ሕጂ መልክዕና ሰባት ከመይ ይሓስቡና፣ ሰባት ብዛዕባና እንታይ ይብሉ ንኽንፈልጥ እዛ ቴክኒክ እዚኣ ክንጥቀም የተባብዓኩም። ነዚኣ ከይሰማዕኩም ኣይህብ ኣይትኸዱን ትኾኑ። So, if you see a photo of yourself from yesterday, you will judge it more harshly than you see a photo of yourself from months or years ago. እዚኣ እታ ትሪክ። ስእሊ ናትኩም ትማሊ ዝተሳኣልኩማ በዚ ግበርዋ፣ ቅድሚ 2 ወርሒ ዝተሳኣልኩማ፣ ቅድሚ ዓመት ተሳኣልኩማ፣ ቅድሚ 5 ዓመት ተሳኣልኩማ ራእይወን። ኩሉ ግዜ ነታ ቅድሚ 5 ዓመት ተሳኣልኩማ ስእሊ ብዙሕ ግዜ ትፈትዋ ኢኹም። ፅቡቕ መልክዕኩም ፅቡቕ ምዃኑ፣ ፅቡቕ ከም ዝነበረ፣ ብዙሕ ፅቡቕ ከም ዝነበረኩም ትርእይዎ ኢኹም። ቅድሚ ዓመት ዝነበረ ስእልኹም ኣብ መልክዕኩም ደሓን ዝኾነ ፌር ዝኾነ ኣረዳድኣ ኣለና። ፅቡቕ በየ ነይረ ንብል። ቅድሚ ወርሒ ዝነበረ ያ ስቲል ፅቡቕ ነይሩ። እታ ትማሊ ተሳኣልካያ ስእሊ፣ ሎሚ ሕጂ ተሳኣልካያ ስእሊ ግን ኩሉ ግዜ ፅቡቕ ኮይና ኣይትረኣየካን እያ። ኣብ ሳሕቲ ግዜ ጥራይ ፅቡቕ ትረኣየካ። እንታይ ማለት እዩ? In fact, the passage of time helps people to judge themselves more accurately about their look. ይብለና። እዚኦም ክልተ ቢሄቪየራል ሳይንቲስት ኒኮላስ ኤፕለይ ዝተባህለን ሳይኮሎጂስት ታል ኤያል ዝተባህሉን ኣብ ዘካየድዎ መፅናዕቲ ሰባት ናቶም መልክዕ ምስ ሕልፈት ናይ ግዜ ርትዓዊ ዝኾነ ጠመተ ኣለዎ። እንታይ ማለት እዩ? ሕጂ ንዘለና መልክዕ ኣብ መስትያት ክንሪኦ ከለና ወይ ቅድሚ ቁሩብ ዝተሰኣልናዮ ስእሊ መልክዕና ፅቡቕ ኣይረኣየናን እዩ። The same ስእሊ ድሕሪ ወርሒ ክንሪኦ ከለና ግን ፅቡቕ ኮይኑ ይስምዓና። እንታይ ማለት እዩ? ግዜ እናሓለፈ ክመፅእ ከሎ መልክዕና ብርትዓዊ መንገዲ ክንጥምቶ ንጅምር፣ ፅቡቕ ጎንና ድማ ንሪኦ። That's why ኩሉ ግዜ ናይ ሕሉፍ ስእልታትና ኩሉ ግዜ ፅቡቕ ኮይኑ ዝስምዓና፣ ፅቡቓት ስለ ዝኾንና እዩ። We are beautiful already። ጥራይ ኣብ ሕጂ ኮይንና ክንሪኦ ከለና ስለ ዘይረኣየና እዩ። ስለዚ ፅቡቕን ዘይፅቡቕን ካብ ሰብ ዘይኮነስ ሕሉፍ ስእልታትካ ረእዮ። If you think they are beautiful, you are now beautiful as well። ምክንያቱ ኣብዚ ሓፂር ግዜ ዝተቐየረ ስእሊ መልክዕ ስለ ዘየለ። ስለዚ እዚኣ ሓንቲ ቴክኒክ እያ። ናይ ቀደም ስእልኩም ረእይዎ፣ and I am sure መልክዕኩም የሐጉሰኩም እዩ። If that's true, you are beautiful now as well። በዚኣ ክትርእይዋ ትኽእሉ ነዛ ነጥቢ ማለት እዩ። Number 5, appearance isn't everything። መልክዕ ፅቡቕ እዩ፣ ሕማቕ ንብል የለናን። መልክዕ ግን ኩሉ ነገር ኣይኮነን። ብዙሕ ግዜ ኣብ ኣተሓሳስባ ናይ ደቂ ሰባት ኣብዚ ግዜ እዚ ኣብ መልክዕ ዓቢ ፀቕጢ እዩ ዘሎ። ስለዚ መልክዕ ግን ኩሉ ነገር ኣይኮነን። መልክዕ ፍሉይ ሓዳር ከግብረካ ኣይክእልን እዩ፣ ፍሉይ ስራሕ ከምፅኣልካ ኣይክእልን እዩ፣ ኣብ ፍሉይ ቦታ ከብፅሓካ ኣይክእልን እዩ። ዋላ እቲ ሞደሊንግ ዝበሃል ናይ መልክዕ እውን ርእሲ ይሓትት እዩ ሎሚ። ስለዚ ኣብ መልክዕ ጥራይ ኣመና ፀቕጢ ምግባር ዋላ ሓንቲ ከምፅኣልካ ኣይክእልን እዩ። ስለዚ other areas ፅባቐ እውን ዴፊኒሽን ናቱ ተቐይሩ እዩ። ካልእ ዓይነታት ነጥብታት ኣለዉ። ፅባቐ ከዳ ክገልፀሎም ንኽእል ካልእ ቪድዮ ክገብር እየ መቐፀልታ ናይዚኣ። ምክንያቱ ፅባቐ ኣብዚ ጥራይ ዝምርኮስ ኣይኮነን። ንፅቡቓት ክገብሩና ዝኽእሉ እንታይ ነገራት ክህልዉ ከም ዝኽእሉ ፓርት 2 ክገብረልኩም እየ። If you like that ኣብ ኮሜንት ሓብሩኒ ኢኹም። While we are all curious about how attractive we really are, what would you also need to understand is that looks might not be as important as you think። ዋላ እኳ መልክዕና ኣገዳሲ እንተኾነ ካብ መልክዕና ንላዕሊ ዘገድስ ኣሎ። ኣብዚ ሓደ መፅናዕቲ ኣብ 167 መፃምድቲ ሰብኣይን ሰበይትን ወይ ከዓ ኣፍቀርቲ ማለት እዩ ኣብ ዝተሳተፉሉ ሓደ ዓቢ ሪሰርች፣ they found out that romantic partners who were similarly attractive were no more likely to feel satisfied with their relationship than romantic partners who were not similarly attractive. So ኣብዚ ዓቢ መፅናዕቲ ዝተኻየደ እቶም ኣዝዮም ፅቡቓት ዝነበሩ ብክልቲኡ ወገን ማለት እቲ ወድን እታ ጓልን ክልቲኦም ፅቡቓት ዝነበሩ ካብቶም ፍልልይ ናይ መልክዕ ዝነበሮም ፍልይ ዝበለ ሓጎስን ዕጋበትን ኣብ ፍቕራዊ ይኹን ኣብ ሓዳሮም ኣይረኣዩን። ስለዚ እንታይ ማለት እዩ? እቲ መልክዕ ኣብቲ መጀመርያ ደኣሉ ከም ባእታ ዝረአ እምበር ኣብቲ መንጎ ህይወት እቲ ፅባቐ ካብቲ ናይ ደገ መልክዕ ዝኸደ እዩ። እንታይ ንማለት እየ? ኣብ ሓዳር ወይ ኣብ ፍቕሪ ክትከይድ ከለኻ ምናልባት ንኽትፋቐር ዳሉ እቲ ፅባቐ ክጠቕመካ ዝኽእል እምበር ድሕሪኡ ብዙሕ ብዙሕ ዓቢ ታራ የብሉን። መልክዕ ሕማቕ ይብል የለኹን። ብሓፈሻ ግን ንመልክዖም ኢሎም ዝነብሩ ብሓደ የለውን። ኪኖ መልክዕ ዝኸደ ፅባቐ ምስ ዝህልወና እቲ ሓዳርናን እቲ ህይወትናን ክፅብቕ ዝኽእል። ስለዚ ብመልክዕ ጥራይ ተደሪኹ ዝኣቱ፣ that's why ከመይ ዝበለት ፅብቕቲ ሰበይቲ ከላቶ ምስ ካልእ ክኸይድ ሃርገምገም ዝብል ሰባት ትርኢ፣ ከመይ ዝበለት ፅቡቕ ሰብኣይ ከለዋ ናብ ካልእ ክትከይድ ትኸይድ ጓል እውን ክትህሉ ትኽእል። እንታይ ማለት እዩ? መልክዕ ንግዚኡ እዩ፣ ድሕሪኡ ይብለል እዩ። እቲ ኪኖ ኣብ ውሽጢ ካብ መልክዕ ወፃኢ ዘሎ ባህሪ ንሱ እዩ እቲ ቀንዲ ተመራፂ ዝኸውን። The lesson from this study is simple. Looks aren't everything, and there are many other qualities that makes for a good partner in a happy relationship. ስለዚ ፅቡቕ መፃምድትን ፅቡቕ ሓዳርን ፍቕርን ንኽትምስርት ካብ መልክዕ ንላዕሊ ዝሓልፉ ነጥብታትን ክእለታትን ፅባቐታትን ኣለዉ እዮም። እቲ ቀንዲ ድማ ነዚኣቶም ንምሓዝ፣ በዚኣቶም ነብስና ንኽንሃንፅ ኣገዳሲ ኮይኑ ይስምዓኒ። ስለዚ መልክዕ ፅቡቕ እዩ፣ ኪኖ መልክዕ ዝኸደ ነገር ግን ክህልወና ኣለዎ። ኣተሓሳስባና ኪኖ መልክዕ ክሓልፍ ኣለዎ። I hope እንድሕር ክኢለ ካልኣይ ክፋል ፅባቐ ብዘይ መልክዕ ፅቡቕ ክገብሩኻ ዝኽእሉ ትብል ቪድዮ ካልእ ከምፅእ ክፍትን እየ። If you like it, give me comments። እዛ ቪድዮ እንተፈቲኹማ ላይክ ሃብዋ፣ ናብ ካልኦት ኣሕዋትኩም ድማ ሼር ግበርዋ። ከም ወትሩ ናትኩም ርእይቶ፣ ናትኩም ሓሳባት ዝውሰኽ ሓሳብ እውን እንተለኩም ኣብ ኮሜንት ሰክሽን ክፅበየኩም እየ። ናይ ሎሚ ቪድዮ ግን ኣብዚ ክንውዲ ኢና። ኣብ ካልእ ቪድዮ ኣብ ሓፂር ግዜ ክሳብ ንራኸብ ሰሰናዩ። ቻው።